እዋኑ 1983 እዩ እዚ ቦታ ትካል መፍረ መድሃኒት ህዝባዊ ግንባር ኣብ ሳሕል እዩ ፍሉይ ታሪኽ ከኣለዎ ብዓቕሚ ውድብ ዝተሃንፀን ኣድማዒ ስራሕ ዝዓመመን ትካል እዩ ኣብቲ ትካል ባህሊ ስራሕን መሃዝነትን ተፈፂሩ ስራሕ ናብ ስልጡን ባህሊ ምስ ዝቕየር ዓቕሚ ኣፍራይነት ብዝተዓፃፀፈ ቁፅርን ዓይነት ብቕዓትን ይዓቢ ኣርሒቕካን ዓቕሚቕካን ብምሕሳብ ከኣዩ ናብቲ ደረጃ ዝተበፂሑ ብልሓዊ ኣተሓሳስባ መሰረት ናይ ኩሎም ተግባራት ስለ ዝኾነ ሓደ ትካል ምህናፅ ካብ ምሕሳብ ናብ ግብሪ ንምቕያር ብዙሕ ረቑሒታት ይሓትት ብሕልፊ ዓበይቲ ምስ ህይወት ሰብ ጥቡቕ ምትእሳር ዘለዎም ፋብሪካታት ዕቱብ ጥንቃቐ ይጠልቦ ትካል መፍረ መድሃኒት ንምህናፅ ብዝወሓደ እኹል ፊናንስያዊ ዓቕሚ ርጉእ ኩነታት ምቹእ ቦታ እኹል ትሕዝቶን ሰብኣውን ነገራውን ዓቕሚ ብቑዕ መሳለጥያን ካልእን ክዳሉ ይግባእ በንጻር እዚ ብዘይ እኹል ጥረ ነገራት ምዕቡል መሳለጥያን በቲ ዓውዲ ዝሰልጠነ ሰብ ወይ ብግብሪ ዝተሞከረ ክኢላን ልዕሊ ኩሉ ድማ ኣብ ኣዝዩ ከቢድ ወተሃደራዊ ኩነታት ንርእሰ ምኽኣል ትካል መፍረ መድሃኒት ክትሃንጽ ምሕሳብ ከም ሓሳብ እውን ቀሊል ኣርእስቲ ነበረን ክትግበር ይከኣልን ኣይከኣልን ክኸውን ዶ ይኽእል ኣይኽእልን ዝብል ሕቶ ምምላስ እውን ናይ ግድን ይኸውን እዚ ስነዳዊ ፊልም እዚ ንትካል መፍረ መድሃኒት ህዝባዊ ግንባር ማእከል ብምግባር ነዚ ሕቶ እዚ ክምልስ ክፍትን እዩ ትካል መፍረ መድሃኒት ህዝባዊ ግንባር ሓደ ካብቶም ብኣውራ ዝጥቀሱ ዓበይቲ ዓወታት ስራሕ ተባሂሉ ይዝግለጽ እዚ ትካል ሓበን ሕብረተሰብ ኤርትራ ብፍላይ ከዓ ሓይሊ ሓሳብ ህዝባዊ ግንባር ምዃኑ እውን ይእመን ንምህናፅቲ ትካል ከቢድ ዋጋ ሓቲቱ ዝተፈላለየ ገጻትን መስርሕን ሰጊሩ ኣእምራዊ ኣካላዊ ማለት ረሃፅን ጉልበትን ዝፈሰሶ ልዕሊ ኩሉ ንኣተሓሳስባ ርእሰ ተኣማንነትን ብግብሪ ዝተርጎመ ሓቂ ነይሩ ኣብ መሰራርታን ኣመዓባብላን ናይ ትካል ካብ ሰውላዊ ታሪኽ ብሓፈሻ ሕክምና ገድሊ ድማ ብፍላይ ተነፂሉ ዝረአ ኣይኮነን ብናይ ግዜ መስመር ግን ታሪኻዊ መግለጽ ኣለዎ ምዕባለ ናይ መድሃኒት ወይ ዘርጋሐ ናይ መድሃኒት ስዒቡ እንዳሓር ናይ መፍረ ናይ መድሃኒት ነዊሕ መስርሕ ዝሓለፈ እዩ ንሱ ከዓ ምስቲ ታሪኽ ናይቲ ሕክምና ናይ ውድብ ህዝባዊ ግንባር ከምዚ መርታት ኣሳሲሩ ዝመጽእ እዩ ንርእሰይ ኣነ ከምቲ ዝፈልጦ ማለት እዩ ከምቲ ዝጸንሐኒ በቲ ባዕልኻ ዝተመክረካዮ ስለ ከተዘምቱ ስለ ዝግደድ ኣብ 1975 ካብ ስመራ ወፂኤ ባሕሪ ባራ تعليم وسيلنا دحر قتلنا نبلغات مسورنا أبلغات حنتني اشتي حكمنا نيرا موزعتهم تمام بزح حكمنا زحكم زنورو أبرسات وقيهم بزح زي توسد نيرو عين كاتين اكسشينج غيركا تجروس فلتريشن مستغبرو يمصراي مستخايده دحريو اب ديستيلر اتيو خمس زبلكوت ديستيلر كتصاري ازينو يح غزيات توسد نيرا سلازي تخنجمرو خلنا فلما دارغا ان حد ليتي تصبي حديركا مولو ليت حديركا مالتي تزبزحي سغع 6 لتر يفر نيروتي انفيجن مالتي نزو ساليترو እንደገና ውጽኻ ንጽባሒቱ ኻኒ ከመከን ነይሩዋ شعبت فلما او تكلف دلوتي نمكان ولا انت نبرت تي اغوا سرارحا فلما يناس لزنبره مجمرا معلتي كان ممكن زفتنالو بناي دغ او تكلف بحاوت سرح او تكلف غيرنا نتي انفيجن ابدرام ساتينا اوشتم ساتنا تي ناي ممكن جزء مسودة تخفتنا فلما فتنا تيم في جنال نور تتوكسو أوش أسرع معلتي كود على استبهل المغنيات كابلجيوم زمت زومناتنا إنفيجن مسارحيات زأخاون زقات أتمون بفلاي دكتور ماركو دوجاردين زبهل كذكر زقبو سب متسلسل زنبرين نرسو دكتور ماركو دوجاردين مسكالوت 4 حقيم أب 77 ناب بلقات مسيوم
كل أدلاينت تمايتهم مسكف الحكمنا نتينا يمت وحتي أهادو زخونون زلأخو ناي ودبنا محاوزت يوم نيرهم زياتهم تقند شجراب زر انتاي نيرو ماي كل جزء كتتصاريو بتي ريفرس اوسموس يكون بديستيليشن ጨዋም ተኮይኑ ሁሉ ነቲ ትቦታት ሁሉ ነቲ ተጻሪየሉ ስለ ዘባላሽዎ ኩሉ ግዜ ማያ በይርከብልና ሓንሳና 2 ሰዓት ሓንሳና 3 ሰዓት ናይ 4 ሰዓት ቦታታት እንዳኸትካ ነቲ ማይ ቴስት ጌርካ በሜትር ነራ ፒኤች ሜትር ነርና ማለት ማይክሮሲሜንስ አቂንካ ጽሩይ መሃኑ አረጋጊጽካ ነቲ ማይ ድሕሪዩ ጥራይኻ በቦት ተመሊኸም ንመጽሐፍት ቦታት ትገብር ስለዚህ እዚ ከምዚ ሁሉ መስራሓት መዓልታዊ ዕንቅፋታት ነይሩ ግን ሁሉ እንዳበዳህና ዳርጋ በብዋኑ እንዳተማሓይሸ ኣብ ዘለዓለ ደረጃ በጽሑ ማለት እዩ ካባዶ ናብ ዘለዓለ ደረጃ ክበጽሕ ዝኽኣለ ምስጢር ግን ነይሩ ርእሰ ምኽኣል ካብተን ህዝባዊ ሓይልታት ከም ቀንዲ መርሓ ጎደንኡ ዝሓንጸጸን ዓበይቲ ኣምራት እያ ኣብ ኩሉ ቁጠባዊ ወተሃደራውን ፖለቲካውን ንጥፈታት እውን ሓርነታዊ ጉዕዞ ብሓርነታዊ ኣተሓሳስባ ተመሪሑ ነቲ ትካል ክውን ንምግባር ኣባላቱ ዘይተሓለለ ጻዕሪ ከካይዱ ይግደዱ ነበሩ እቲ ልዑል ንጽህናን ጽሬትን ዝሓትት ስራሕ ኢንፊውዥን ኣባላት ለይቲ ምስ መዓልቲ ኣላጊቦም ይሰርሑ ነበሩ ልዑል ብጻይነትን ተወፋይነትን ሓያል ድልየትን ወነን ጻዕርን ተባላሕትነትን ክገብር እየ ዝብል መንፈስ ስራሕን ልዕሊ መሳርሒ ይጥቀስ ዓቕምታት ብምርባሕ ከዓ ይትግበር እዚ ክብርታት ነቲ ዝነበረ ሕፅለታትን ግድላትን ኣብ ምስጋር ዕዙዝ ግደ ነይርዎ ስለ ዝኾነ ከዓ ናይ ምፍራይ ዓቕሚ ኢንፊውዥን ዓብዩ ካብ ናይ 30 ሊትሮ ተበጊሱ ካብ ናብ ተዋጋእ ሰራዊት ክፍልታትን ሓሊፉ ናብ ሓራን ሓውስ ሓራን ከባቢታት ክባጻሕ ከም ዝኽኣለ ናይታ መሳርሒ ድሕረ ባይታ ብምጥቃስ ኣባላት ብኸምዚ ይምስክሩ ማሽን ንሓንቲ ሆስፒታል ከማን ዲስትል ትገብረላ ዳያምበረይ ንሓንቲ ሃገር ሙሉ ኢንፊውዥን ክሰርሕልካ ትጥቀመላ ማሽን ኣይኮነትን ግን ባኣ ተበጊሱ እታ ማሽን ንሓንቲ ንእሽተይ ነገር እያ ክትጥቀምና ንሓንቲ ሆስፒታል ዳምበር ንሓንቲ ሃገር ዝኣክል ከተርብሕ ኢልካ ይኮንካን ፕሮዳክሽን ከተውፅእ ኢልካ ይኮንካን ተበጊሳ ግን እቲ ተወፋይነት ናይቲ ኣባል በቲኣ መበገስ ገይሩ ዝሰርሖ ዝነበረ 100 ነይሩ ናይቲ ኣባል ተወፋይነትን ናይቲ ኣባል ምህዞን ናይቲ እዚ ምስታ ማሽን ምስተን ኩሉ ምስታ ዲስትለር ወሲካ ይሰርሕ ነይሩ ጅም ማለት እዩ ኣሃዱ ነይራህና ናይ ኤክስተርናል ፕሪፓሬሽንን ሽሮፖንት ነይራ እዚ ኣብ ውስን ግዜ ጥራይና ንፍርዮ ነርና እምነት ኣብ ህዝቢ ብዙሕ ዝጥቀሙ ዝነበሩሉ ከምዚ ተላባዒ ሕማም ከምዚ ናይ ፋንጋስ ናይ ዙዕ ወይ እዚ ክኾን ከሎ ነዳሉ ነርና ከም ቦማታ ናይ ዙዕ ናይ ፋንጋስ ኣዳሊና ናምነት ከም ኣብ ቤት ምርሰሮ ብፅዕፃዕ ዘሎ ተማሃሮ ዝነብሩሉ ከምኡ ተላባዒ ሕማም ክጋጥም ከሎ ኣዳሊና ንሰደሎም ነርና ናይ ዙዕ ኣብ ሰራዊት ንሰድድ ነርና ከምኡ ናይ ዓበ ከምዚ ሳልፈር ዓይነት ኣዳሊና ንሰድድ ነርና ሓደ ግዜ እውን ብብዝሒ ዘፍረናዮ ሽሮፖ ናይ ሰዓል እውን ኣፍሪና ነርና ትካል መፍረ መድኃኒት ህዝባዊ ግንባር በትፈለማ ብምፍራይ ኢንፊውዥን ዝደለቦ ክእለትን ዝዋህለሎ ተሞክሮን ናብ ካልእ ገጽ ክሰጋገር ተደሪኹ እቲ ካብ ቅድማት ሒዙ ከዳልዎ ዝሕልን ዝነበረ ከኒናን ንምስራሕ ተተባቢዑ ኣብቲ ትካል ምስራሕ ከኒናን ካፕሱልን ናይ ገዛእ ርእሱ ገጻትን ምዕራፍን እዩ ዝሕዝ እቲ ሓሳብ ብስራሕ ናብ ፍረ ክበጽሕ ሓያል ጻዕርን ከቢድ ብድሆን ሓሊፉ ኣባላት ዘካይድዎ ዝነበሩ ዘይሕለል ምርምራዊ ፈተነ ኣዝዩ ከቢድ ምንባሩ ይዝክሩ ብኮንቴ ኣብ ኮንቴነር ጌርካ ክትሰርሕ ኣይትኽእልን ገፋሕቲ ክፍልታት የድሊ ንምስራሕ ሕጂ ክፍሊ ህንፃ ማለት እዩ ክፍሊ ህንፃ ዝገበሮ ዲዛይን ማለት እዩ ትሕቲ መሬት ዝኾነ ፋብሪካ ይቆዩ እዚ ናይ ከኒናን ናይ
ካፕሱል ማለት እዩ ሕጂ እቲ ናይ ከኒናን ናይ ካፕሱልን ናይ ከኒና ንሱ በተን ኣብ ካርቶን ፈቲናየን ዝበልክወን መጀመርታ በአን ጀሚሩ ኣብ ናይ ከኒና ክኸውን ከሎ ድማ መጀመርያ ተኸኒና ክንሰርሕ ሓደ ከኒናታት ማለተይ ዳይሬክት ኮምፕሬሽን ዝብልዎ ማለተይ ከየብዓትካ እቲ ግራኒሌሽን ከይ ገበርካ ዝስርሑ ዳይሬክት እንድሕር ኮይኖም ከም በዓል አስፕሪን ከም በዓል ፓራሴታሞል ካብ ቅድም ጀሚሮም ናይ ሓቂ ሽግር ኣይነበረን እቶም በቲ ግራኒሌሽን እትገብሮም ዝነበርካ ዌይት ሜተድ ይበሃል ንዑ ክተንቅፅ ተንዘንቅፃ ብኤሌክትሪክ ሓደ ግዜ ነገራት ከምቲ ትደልዮ ኣይሰልጠካን መዓልታት ሓልፍ ኣብ ምስራሕ ክኒና እትገሊኡ ተሪር ይኸውን ኣብ ሰውነት ከይሓቐቐ ከም ዘሎ ይወፅእ ትገሊኡ ፈርከሽከሽ ይብል ነዚ ወዲ ከምዚ ክትዋጋእ ሲ ቀሊል ኣይኮነን በብዓይነቱ ክኒናታት ንሰርሖ ዝነበርና ግን ኣብ ምንታይ ዝምርኮስ ሓደ ጠለብ እዩ ጠለብ ይመፀና ነይሩ እቲ ጠለብ ከዓ እቲ ሰራዊት ዘድልዮ እንታይ ዓይነት መድሓኒት እዩ ዝያዳ እዩ ሕጂ ጠለባት ኣብ ዝቐረበልካ እዋናት ኢኻ ተፍርዮ ነርካ ብብዝሒ ሕጂ ንኣብነት እዚ ናይ በዓል ዓሶስ ቀዳምነት ሂብካ ትሰርሕ ነርካ ማለት እዩ ንሕና ሕጂ ብብዝሒ መድሓኒት ዓይነቶም ክሳብ ከባቢ 50 ንሰርሕ ነርና ማለት እዩ እዚ ኣብ ክልቲኡ ኣብቲ ከኒናን ኣብ ካፕሱልን ብፍላይ ካብ ዞም ኣገደስቲ ዝበሃሉ ከም ናይ በዓል ዓሶ ዞም ማልቲ ቫይታሚንስ ካልእ እዚ ናይ በዓል ቲቢ እዚ ናይ ርእሲ ናይ በዓል ኤፒሌፕቲክ ናይ ቃንዛ ብዙሓት እዮም ኮታ እዚኣቶም ብብዝሒ ይፈርዩ ነይሮም ማለት እዩ ቅድሚ እቲ ፕሮዳክሽን ምስራሕካ መጀመርያ ብውሕድ ዓቐን ትፍትኖ ኢኻ ምስ ፈተንካዮ ኢኻ እቲ ፕሮሰስ እቲ ዝበዝሐ ትባልክ እቲ ዝበዝሐ ፕሮዳክሽን ክሳይ ትገብሮሲ መጀመርያ ብዙሕ ሓደ ኣለው ፋርማሲስት ነይሮምና ብዙሕ ሓደ ክስታይ ይዕቅኖ ይሰርሕዎ እዮም ድሓር ጽቡቕ ምስ መፀሎም እቲ ፕሮዳክሽን ይቕፅል ማለት እዩ ትካል መፍረ መድሃኒት ዝዓጠቆ መሳርሒ ኣዝዩ ድሑር ብምንባሩ መፍረ ከኒና ብትሕት ደረጃ ብምጡን ቁፅሪ ብውሑድ ዓቐን ክብገስ ደሪኹ ብሰንኩ በተደጋጋሚ ብልሽት ናይ መሳርሒን ሕፀት መቀያየር ኣቑሑን የጋጥም ነበረ ነቲ ግድላ መፍታሕ ተባላሓትነትን መሃዝነትን ኣባላት ዕዙዝ ምንባሩ ይጠቕሱ ንመዕዋት መደብ ብሓፈሻ ትካላት ውድብ ብፍላይ ከዓ ኢደ ስራሓት ኤሌክትሪክ ፅርበት ሓፂንን ካልኦትን لمعوات تكال زي حلل صعرن أبركتون كم زنبرهم يمسكروا أب 88 زباو جنبار كاب 5 ميتاويت نلعلي نبصه إلو أب تجزيتي بخل تسقمتي ولا ببزحي دلايكا خطف الريق تخيل سلام انتاي كله تماشينري تمكرو سب كل نجر بحدث لازم أعمله عينتات درجة زاد إلا عينتات أو نفريون يرنا اتي كابسول دحيرو كواي خنبر اتا كابسول أب ساعات 4 شيحات وتصنيرا سلازي
40 ስለ ዝነበረት ዓባይ ኣናዓና ንበቲ ዝነበርናዮ ብምሉእ እቲ ኣንቲባዮቲክስ ሰሪሕና ንዓፁ ነርና ማለት እዩ ዳርጋ ኣንቲባዮቲክስ ዘይዕፆ ይነበረን ብጀካቶም መራፈ ሓደ ሓደ ሳቶም ካልእ እዩ ሕጂ ኣብዚ ወይና ኣብዚ ናይ ኣንቲባዮቲክስ መስርሕ ካብቲ እንዳታብለት ጎን ጎን ብምዃኑ እንታይ ክትጥንቀቕ ኣለካ ኮንታሚኔሽን ኣሎ እቶም መሳርሒታት ትጥቀመሎም ብምሉኦም ናይ ኣንቲባዮቲክ ንበይኑ እቲ ናይ ከኒናውን ንበይኑ ክኸውን ኣሎ ተደይሎ ኮንታሚኔሽን ኣሎ እዚ ኸማን ሙሉእ ነካይዶ ነርና ማለት ኣይኮነን ምክንያቱ ፍልይ ዝበለ ቦታ ካብቲ ከኒና ኣሓዱ ክርሕቕ ዝግባእ ነይሩ ግን ምስቲ ፀገማት ዝነበረ ብቲ ሰዓቲ ኣይተሓስቦን ኢኻ ብከምኡ ደረጃ ንኸይድ ነርና ማለት እዩ ቀንዲ እቲ ተወፋይነት እዩ ዝርአ ኣዝዩ ብዙሕ ድኻም ነይሩ ነዊሕ ሰዓታት እዩ ትስራሕ ነይሩ ብዙሕ ቴክኒካዊ ሽግራት ነይሩ ብፍላይ ኣብዚ ናይ ምትካል ናይተን መሳርሒታት ክበላሸ ኮላ ምዕራይ ኣብዚ ከም ታሪክ ዋላ ክዝከሩ ዝግብኦም ሰባት ኣለዉ ብፍላይ ኣነ ናይ ኢደ ስራሓት ሽዑ ራሕባ ንብሎም ነርና ከም በዓል ወዲ መኮነን ዝኣመሰሉ ድሓር ዝተሰውአ ማለት እዩ ናይ ኤሌክትሪክ እዩ ነይሩ እቲ ሰብቲ ጠሪሹ ዘይደክም 24 ሰዓት ምስታ ፋብሪካ ዝኾነ ዝተሰብረት ክዕሪ ዝብል ኣዝዩ ውፊ ተጋዳላይ ነይሩ ከምኡውን ከም በዓል ዕንቅርቢት ኣመሰሉ ዝበሃሉ ነይሮም ናይ እንዳ ሓፂን ከም በዓል ፀጉ ዝበሃሉ ምስቲ ፋብሪካ ዳርጋ እዮም ዝውዕሉን ዝሓድሩ ነይሩ በዘይ ሓገዝ ናይ እዚኦም نسرح نيرنا خطف الحجي أيتخلني خا مدهانيت كم فواسن قتالن هيوت يزدقس اتزفر مدهانيت زترغاغص بقعت كلو انت زيكيلو كابربحو غداتو كعبي يخل نزخونه فريات بحفشا نمدهانيت كاب فلاي درجو زحلو من رغاص بقعت ككادلو ناي قدن زخونه المخنيات مسيوت قطتا متأسار سلازلوي تكال مفر مدهانيت زباو غنبارون حدا كابتي يقدمو بطنقاقي سرحلو احدو مقصر بقعت اقيمو خاب جزينا بجزي عقمي أبلات بتمرتن سلطنا النمعباي كم استسرحلو أبلاتو يمسكرو اتي كواليتي كنترول بقعت تطرم بقعت مدهانيت كحيل على الوصل تبهالي كلتا سبات بفولي ني كارتوم كاينا ابتي ناشنال لابوراتور ناي السودان كن مهار كاينا تماهرناون نير دارغا دير عامت مصينا مالتي حجنا زنتايو اتي زفري مدهانيت بقعت كله سلازلوا بو مدهانيت كفرتوان كا بو عصبات كتفر سلازلكا بو مغنياتنا تي مستي اوشتي صحنا خم بعل كفل افور كديو بدن تكي خالوت توم ابالات او نيت بقعت نيت مدهانيت كنا رغاغصو نفتن يارنا مالتيو بو متن كا بو زخون مدهانيت يفر نيرو مالتي كلتا عينت سيكتورز نيرمو حال سيكتور فيزيكو كيميكال تكالا سيكتور كاب ناي مايكروبيولوجي لابوراتوري نيرو قديم قدمت مولو بمولو استابليشد مهانون قال فتنات كاب زكايدو زنبرنتي بحلفي تي انفيجن تي حيل مايز بحال كم زبال تعافى فيو كاب بكتيريا نص اخونالو وي كا قال نرسني ناي سونتنا حبكو بلو زخول نغات نص اخونالو معناتهم حجنتي رسي حبكو بلو زخولو سونتنا غمزم باروجينيك زخونو ساي نص اخون سلازلو نزي نمفتان كابز نص مخون نمرغقاص اتتكال بعلو زفر نفتن يلو زعقمن مناتي لنيرن معناتين زي حد رؤسو زخاله عبسرح
نتفتنا بقعدين هاي بقعدين كان نمني يعني حجي نتفتنا إلا ممنين كتاب شدشت باش نيرنا أنا مالتي شدشت باش نيرنا أنا أو خلون مفريلكا عندك أنا حدش كتاب بيت كتاب كمان تقريبا أنا زفدينا نحزن لنا أبحد وين درجنا بأربعة الأربعة أنا 5 قطع متسعني ኣባላት ትካል መፍረ መድሃኒት ህዝባዊ ግንባር ብዘይካቲ ስርዑን ምድብን ስርሖም ንገድሊ መቐረት ነቲ ናብራ ጣዕሚ ዝፈጥር ዝተፈላለየ ማሕበራዊ ህይወት ከም ዝነበሮም እውን ይጠቕሱ ብዘይካቲ ንምዕባል ዓቕሚ ዝካየድ ትምህርትን ስልጠናን ንዕለታዊ መነባብሮኦም ዝድግፍ ማእተታዊ ንጥፈታት ኣዘናግዓን ኣዛናይን ስነ ጥበባውን ስፖርታውን መደባት እውን ንህይወት ተፈታዊ ነቲ ግዜ ተናፋቒ ይቕይሮ ከም ዝነበረ ኣባላት ኣብነታት ብምጥቃስ ይዝክሩ ቀጻሊ ማእቶት ነይሩ ማለት እዩ ገዛውቲ ምስራሕ ነይሩ ጽርግያ ምዕራይ ነይሩ ሕጂ ይመጽእ ካልእ ከዓኒ መቐረት ዝህቦ ነቲ ህይወት እንታይ ነርና ናይ ስፖርት ነርና ናይ ስፖርት ኮሚቴ ነርና ሓደ ካብኣቶም ኣብቲ ናይ ባህሊ ናይ ስፖርት እውን ክፍለ ኣፈወርቂ ነጥፍ ነይሩ እዩ ማለት እዩ እሱ ነይሩ ነቲ ህይወት ማለት እዩ ስዋ ንገብር ባህላዊ ምሸት ዓበይቲ እዚ ትርጉሙ ነይሮም ናብፆትና ማለት እዩ እዚ ናይ ራሽያ ሊትሬቸር ይኹን ካልእ ዓበይቲ ተዋስኦታት ስራሕ ነይሩ ማለት እዩ ካልእ ሰብ ከዓ በብዓቕማ ትሳተፍ ነይራ ጓይላ ትፃወት ዋላ ብዓቕምና ከማን ዋላ እምብልታ ከማን ክንሰርሕ ፈቲና እቶም ሰባት ዝመፁና ኣባላት ነይሮም እምብልታ ኣዋሃሂልና ዋላ እምብልታ ድዩ ከበሮ ድዩ ኩሉ ነገራት ብከምዚ ነቲ ህይወት መቐረት ከም ዝብሲ ንገብሮ ነርና ማለት እዩ ኣካዳሚያዊ ትምህርቲ ነይሩ ኩሉ በብዓቕሙ ምህር ፖለቲካዊ ትምህርቲ እንጂ እቲ 24 ሰዓት ብከምዚ ዝመልአ ነይሩ እቲ ድቃሲ ተናይ ድቃስ ሰዓታት ዳርጋ ውሕዳት እዮም ማለት እዩ እንጂ እቲ ህይወትናስ ኣዝዩ ምቁር ነይሩ ክተት ክበሃል ከሎ ከዓ ብረትካ ትሒዝካ ምስራሕ መፍረ መድሃኒት ጥራሕ ኣይኮነ ቀጻሊ ከዓ ንኸትት ነርና ኢና ኩሉ ሰብ ከዓ ዝሳተፍ ነይሩ ጠበንጁ ሒዙ ካላሽን ሒዙ ተዋጊኡ ተሰውኡና ከዓ ብዙሓት ኣለዉ ኣብነት 30 ዓመት ዩኒቨርሲቲ ዝነበረ መስፍን ተወልደ ዝበሃል ነርና ተሰውአ ሃይሉ ዝበሃል ነርና ሃይለ ዓረቦን ጠቕሶ ተሰውኡ ንጉሴ ጎደር ንብሎ ነይሩ ተሰውኡ የሴፍ ንብሎ ተሰውኡና ገሬ ንብሎ ወዲ ቢሆን እዚኦም ካብቶም ጠቕሶም ማለት እዩ ብውሕጅ እውን ተሰውኦትና ነይራ ጓል መምህር ኣብኡ ትመፍረ መድሃኒት ማለት እዩ ተስፋይ ንብሎ ኣብ ማእቶት ከሎ ዓብዪ እምኒ መፂእ ፀቂጥዎ ተሰዋእና ነይሩ ማእቶት ማለት እዩ ክኢላታት ሓውሲ ክኢላታት ፋርማሲስትስ ፋርማሲ ቴክኒሽያንስ ኣብኡ ናብኡ ዘማዕበልናዮም ብዙሓት ዝተፈላለዩ እዋናት ተሰዊኦም ገለገለ ካብኦም ንምጥቃስ ከምዚ ክብሎ ፀንሑ እዞም ብፆት ከም በዓል ብርሃነ ገረ ኺዳን ኢሳያስ ፍሳዬ ባርኖባስ ዮሃንስ ምባዬ ቤርናንዶስ ክፍሌሱስ ቀረባ ግዜ ተሰውአ ኪዳነ ብርሃ ኣብዚ ቀረባውን ሚካኤል ዝበሃል አንቆዲ ሕጂ ብዚ ቀረባ ግዜ ተሰውአ ወዘተ ካልኦት እውን ብዙሓት ይዝከርኩም ኩሉ ሁሉ እዮም ብፍላይ ትማምቲ መጀመርያ ነበሩ መብዛሕትኦም ተሰውኦም ብዙሓት ከኣቶም ሕጂ ኣስማቶም እውን ኣይዝክሮን በዓል ንጉሴ ዝበሃሉ ነይሮም በዓል መስፍን መንበዴ ንብሎ ኣብ ሰምሃሪ ተሰውኡ ብፍላይ ፊተውራሪ እውን ነይሮምና ኣባና ፋርማሲ ምስ ተመደቡ ክንዋጋእ ኣለና ዝብል ብዙሕ ይኣዊና ነይሮም ኩላቶም ከይዶም ናብ ግንባራት ዋላ ሓደ እውን ዝተረፈ ዳርጋ ኩሎም ተሰዊኦም እዚኦም ክለካ ንሓደ ትካል ኣድማዓይ ካብ ዝቕይርዎ ረቃቕቲ ረቋሒታት ሓደ ፍቕሪ ስራሕን ስኒት ሰራሕተኛታትን ምዃኑ ይእመን ውጥን ስራሕ ትግባራዊ ምቁፅጻርን ገምጋምን ከዓ ውፅኢት ኣፍራይነት ይመዝን ኣብቲ ትካል ስሩዕን ዕለታውን ሰሌዳ ግዜን ስራሕን ንጥፈታትን የዳሎ ኣብ ርእሲ ምንባሩ ሓድሕዳዊ ፍቕሪ ምድግጋፍ ምምዕባል ዓቕምታት ስኒት ኣባላትን ውህደት ስራሕን ነቶም ኣባላት ናብ ሓንቲ ስድራ ክቕይሩ ከም ዝኽኣሎም ይምስክሩ ንሕና እቲ ናይ ፋርማሲ ካብ ካልእ ብዙሕ ፍልይ ዝበለ ኣይኮነን ግን ሓንቲ ጽብቕቲ ዝነበረት ኣብ መንጎና ማለተይ ስድራ ቤታዊ ኣጠማምታ ነይሩ
ካብኣላ ካብ ቅድሜና ከለና ፅቡቕ ውህደት ስለ ዝነበረና ንዓና ማለት እዩ ነቶም ኣባላትና ዝኾነ ፕሮግራም ዝኾነ መደብ እንተ ባዕልና ጀሚርናዮ እንተ ብላዕሊ መርሕነት ናይ ውድብ ዝመፀና ንምትርጓም ሓንቲ ሽግር ኣይነበረና ከምዚ ዝኣመሰለ ትካል ኣብ ሜዳ ንኽትገብር እንዲ ኣብ ሰውራታት ኣበይ ከምዚ ኣለውን ክብል ኣነ ዝፈልጦ ዳርጋ የለን ግን ከም ታሪክ ተብሎ ምናልባሽ ኣብ ቪየትናም ነይሩ ይበሃል እዩ እዚ ትካል መፍረ መድሃኒት ሓደ ካብቲ ኣዝዩ ኣንፀባራቂ ዓወት ናይ ህዝባዊ ግንባር እዩ ነይሩ እዚ ካብ ኩሉ እዚ እቲ መፍረ መድሃኒት ዘመናዊ መፍረ መድሃኒት እዩ ነይሩ ብፍላይ ኣብቲ ጠቓሚ መወዳእትኡ ነፃነት ምስ መፀ 1991 ብዙሕ ጥረ ነገራት ነይሩ ኩለን ኣሃዱታት ነቲ ደጀን ገዲፈንኦ ከይደ ነይረን ካብ ኣስመራ ዝመፃ ንማሲቲ ካብ ሳሕል እቲ ትካል መፍረ መድሃኒት ግን ኩሉ እዚ ጥረ ነገራት ናብ መድሃኒት ክስራሕ ኣለዎ ኢሉ ስለ ዝወሰነ ኣብቲ ቦታ ፀኒሑ ንኩሉ እቲ ጥረ ነገራት ወዲኡ ሰሪሑ ኩሉ እቲ መድሃኒት ሒዙ ኣብ ኣስመራ ኣትዩ ኣብ ኣስመራ መኻዚኖታት ጥርሑ እዩ ፀኒሑና ዳርጋ ኣይነበረን ስለዚ ኣብ 91 92 93 ብዙሕ ካብቲ ንሕና ሜዳ ዘፍረናዮ ሒዝናዮ ዝመፃና ካብ ሜዳ ይከፋፍል ነይሩ ስለዚ እዚ ንርእሱ ሲ ኣብ ግዜ ሰውራ ጥራይ ኣገልግል ዘይኮነስ ድሕሪ ነፃነት እውን ንሰለስተ ዓመት እቲ ኣፋውስ ከገልግለና ምኽኣሉስ ሓደ ዓብዪ ኣድናቆት እዩ ነይሩ